ዝኾነ ሕብረተሰብ ኣብ ዙርያ ሓደ ዓንኬል ምስ ዝዓስል ቁመንኡ ድልዱል፣ ውጽኢቱ ተዓቃኒ ይኸውን። እዚ ክውን ንምግባር ኣብ ናይ ፍቕሪ ባይታ ዝረገጸ እንተኾይኑ ከኣ ዝያዳ ውሑስ ይኸውን። ፍቕሪ ዝተነፍጎ ኣባል ሕብረተሰብ ንኽብርታት ናይቲ ዝነብረሉ ሕብረተሰብ ክጥሕስ ልዑል ተኽእሎ ኣለዎ። ኣብ ክሊ እዚ ፍረ ሓሳብ ዝዳህሰሰ ሓደ ትሕዝቶ ክነስዕብ። ሰብ መግቢ ከይበልዐ ን40 መዓልታት ክጸንሕ ከም ዝኽእል ይዝረብ። ወዲ ሰብ ብግቡእ ሓሳባቱ ከሰላስል፣ ብግቡእ ክገልጽ፣ ከምኡውን ስርሓቱ ከካይድ እንተኾይኑ እኹል መግቢ ክምገብ ይግባእ። ብሓፈሻ ሓደ ሰብ ኣካላውን ስነ ኣእምራውን ጥዕና ክውንን ዝተመጣጠነ መግቢ ክምገብ ኣለዎ። ብኣንጻሩ ሓደ ሰብ መዓልታዊ ዘድልዮ መግቢ ብግቡእ ዘይምገብ እንተኾይኑ ኣደዳ ዝተፈላለዩ ሕማማት ይኸውን። ኣገዳስነት መግቢ ንዝኾነ ህይወት ዘለዎ ፍጡር ርዱእ ኮይኑ፣ ንሰብ ግን መግቢ ጥራይ ኣይኮነን ዘድልዮ። ካብ መግቢ ዘይንእስ ዝደልዮ ነገራት እውን ኣለዎ። ምናልባት እንስሳታት መግቢ ጥራሕ ዘድልዮም ክኾኑ ይኽእሉ እዮም። ንሰብ ግን ተወሳኺ ዘድልዮ ነገር ኣሎ። ሓደ እንስሳ ጠምዩ ጸኒሑ ዝደለዮ መግቢ ምስ በልዐ ዝኾነ ካልእ ጠለብ የብሉን። ሰብ ግን ማሕበራዊ እንስሳ እዩ። ድሕሪ መግቢ ብመግቢ ምዕንጋሉ ከባቢ ይርኢ። ምስ ሰባት ዘለዎ ዝምድና ጽቡቕ ክኾነሉ ይብህግ። ዝምድንኡ ክጽብቕ ድማ ይጽዕር። ሓደ ሰብ ኣብ ስርሑ ዕዉት ዝኸውን ዝበዝሐ ሚእታዊት በቲ ምስ ሰባት ዘለዎ ጽቡቕ ዝምድና ምስ ዝኸውን እዩ። ሓደ ህጻን ውልድ ምስ በለ ንኸይጠሚ ወላዲቱ ተጥብዎ። ድሕሪ ምጥባዉ እውን ሕቑፊ ኣዲኡ ይብህግ እዩ። ገለ ገለ ህጻናት እኹል ጠብዮም ከብዶም ጸጊባ ከላ ይበኽዩ። ኣዲኦም ወይ ዝኾነ ሰብ ምስ ዝሓቕፎም ግን ስቕ ይብሉ። ሕቑፊ ፍቕሪ ሰብ ስለ ዘስተማቕርዎ ከምቲ መግቢ ዘድልዮም ከኣ ይብህግዎ። ልግሲ ፍቕሪ ማለት ምሕቋፍ ደልዮም ድማ ይበኽዩ። ወዲ ሰብ ፍቕሪ ክልገሰሉ ይደሊ እዩ። ካብ መን ብኸመን ፍቕሪ ክልግሰሉ ይደሊ? ሰብ መጀመርያ ካብ ከባቢኡ ዝርከቡ ሰባት ፍቕሪ ክልገሰሉ ይደሊ። ህጻን እታ ፈለማ ቆላሕትኡ ዝኾነት ወላዲቱን ከምኡውን ወላዲኡን ካልኦት ኣብታ ገዛ ካብ ዝርከቡ ሰባትን ሓልዮትን ክንክን ይደሊ ወይ ድማ ይጽበ። ሓንቲ ኣደ ንውላዳ ብቓላት እናሰራሰረት ምስ ተልዕሎን ተጻውቶን ባህታን ውሕስነት ትስምዖ። ብተወሳኺ ወላዲኡን ኩሎም ኣባላት ስድራ ቤቱን ነቲ ቆልዓ ከጻውትዎን ክከናኸንዎን ከለዉ ምልኣት ይፈጥረሉ። ሓደ ሰብ ኣብ ግዜ ቁልዕነቱ ጥራይ ድዩ ሓልዮትን ክንክን ማለት ፍቕሪ ክልገሰሉ ዘለዎ? ኣይፋሉን። ዝኾነ ሰብ ኣብ ግዜ ቁልዕነቱ ምሉእ ብምሉእ ናብ ከባቢኡ ዝርከብ ሰብ ሓልዮትን ክንክንን ተጸጊዑ ስለ ዝዓቢ ኣድላይነቱ ልዑል ገብሮ። ይኹን እምበር ካብ ዝነኣሰ ክሳዕ ዝዓበየ ክሊ ዕድመ ዝርከብ ሰብ ልግሲ ፍቕሪ ይደልዮ እዩ። ስድራ ቤት ሃዋርያ ናይ ለውጢ እያ። ስድራ ቤት ንኣባላት መንፈሳውን ሞራላውን ነገራውን ነገር እንዳሃበት ትዕቢ ሕመረት እያ። ከመይ ገይራ እያ ሓንቲ ስድራ ቤት ንኣባላታ መንፈሳውን ሞራላውን ግዴታ ኣብ ምትግባር ፍቕሪ እትኹስኩስን እትዕንግልን? ኣብ ሓንቲ ስድራ ቤት ዓቢ ተራ ዝጻወቱን ኣብ ምህናጽ እታ ስድራ ድማ ትጽቢት ዝግበረሎምን ወለዲ ማለት ኣቦን ኣደን እዮም። ወለዲ ምስ ደቆም ተኣኪቦም ዘዕልሉን ዝዛተዩን ክኸውን ይግባእ። ናይ ሓባር ግዜ ምሕላፍ ትደልዮ ሓበሬታ ንኽተመሓላልፍ፣ ክብርታት ሕብረተሰብ ከተሰጋግር ብምሕጋዝ ምትእስሳር ስድራ ቤት ድማ ክሕይል ይሕግዝ እዩ። ኣብቲ ኣብ ናይ ሓባር ግዜ ምሕላፍ ኣባላት ስድራ ቤት ዝለዓለ ኣርእስትን ዝረብ ዘረባን ግን ቀንድን ብቐዳምነት ክረአ ዘለዎ እዩ። ኣብ ናይ ሓባር ግዜ ዝለዓል ኣርእስቲ ኩሉ ግዜ ዕቱብ ክኸውን የብሉን። ዋዛን ቁም ነገር ዝሓዘ ዕላል ክኸውን ድማ ይምረጽ። ዕላላት ዝተፈላለዩ ዛዕባታት ዝሓቑፉ ክኾኑ ይኽእሉ እዮም። ይኹን ደኣ እምበር ዕላላትካ ኣውንታዊ ምዃኑ ረጋግጽ። ንኣብነት ብዛዕባ ክትዕልሎ ዘለኻ እቲ ኣውንታዊ ወገን ታሪኽ ማለት ብመንነትካ፣ ብድሕረ ባይታኻ ሕቡን ከም ዝኾንካ ዘደንፍዕ ዕላል ክኸውን ይምረጽ። ብዛዕባ ቤተሰብ ክትዕልሉ ከለኹም ጸጽቡቑ ናይ ኣዝማዶም ምዕላል፣ ዓባይኩም ለዋህ ተሓባባሪት፣ ኣባሓጎኹም ኣይሂ ክነፍዕ ዝነበረ፣ ከምኡውን ምስ ሓወቦታቶምን ደቂ ሓወቦታቶምን ብስኒት ከንብሮም ዝኽእል ጽቡቕ ዕላል ኣብ ውሽጦም ብምስራጽ እዩ። ሓንቲ ስድራ ቤት ብሓባር ክትዕልል ከላ እቶም ወለድን ደቆም ብዛዕባ ዘለዎም ጸገማት፣ መረረ ህይወት፣ ምስትምሳል፣ እንዳ ኣከለ ከምዚ ገይሮምና፣ ንዒቖምና እናበሉ ብቐጻሊ ብዛዕባ ሽግራት ጥራሕ ዘዕልሎም እንተኾይኖም፣ እቶም ኣባላት ስድራ ቤት ክብርታት ሕብረተሰብ ክጥሕሱ ዘሎ ተኽእሎ ልዑል እዩ። ኣብ ከምዚ ዓይነት ስድራ ቤት ዝዓቢ ሰብ ዋሕዲ ፍቕሪ ኣለዎ። ኩላ ዓለም ጸላኢቱ ኮይና እያ ትስምዖ። ጸላኢ ኣለኒ ኢሉ ዝኣመነ ሰብ ቀሲኑ ዝድቅስ እውን ኣይኮነን። ሓንቲ ስድራ ቤት ኣብ ዕላላ ኣሉታዊ ዕላል ተብዝሕ እንተኾይና፣ እቲ ዕላል ኣሰልቻዊ ይኸውን። ነንሕድካ ናይ ምርዳእ መንፈስ እናጎደለ ስለ ዝመጽእ፣ ባህጊ ዕላል ምስ ወለድኻን ኣሕዋትካን ይጎድል። ኣብ መወዳእታ ናይ ሓባር ግዜ ዘይብልካ ትኸውን። ኣብ ሓደ ገዛ ብሓንሳእ እናተቐመጥካ ብመንፈስ ግን ሕብረት ዘይብልካ ትኸውን። ኣብ ገዝኡ ምስ ኣሕዋቱን ወለዱን ስኒት ዘይብሉ ሰብ ኣብ ደገ ኣብ ስራሕ ዓለም ዕዉት ናይ ምዃን ተኽእሎኡ ኣዝዩ ትሑት እዩ። ምኽንያቱ መንፈሱ ርጉእ ስለ ዘይኮነ፣ ብግቡእ ኣገባብ በቲ ሕብረተሰብ ተቐባልነት ዘለዎ ቅኑዕ መንገዲ ጽዒሩ ምዃን ዝኣበየ ዜጋ ኣብ ልዕሊ ሕብረተሰብ ቂምታ ይሕዝ፣ ከስተማስል ይጅምር። ነቲ ብቕኑዕ መንገዲ ምዃን ዝኣበዮ ብስርቅን ቀጠፍጠፍን ኣታዊታቱ ከውሕስ ይጅምር። ዝኾነ ሰብ ክብረቱ ክሕሉን ክሕለወሉን እዩ ዝደሊ። ሓደ ገበን ዝፈጸመ ሰብ ግን ብኸባቢኡ ይኹን ቀራቢኡ ክብሪ ኣይረክብን እዩ። ገበነኛ ሰብ ከማና ስለ ዝኾነ ክብረቶም ክሕለወሎም ዝደልዩ እዮም። ይኹን እምበር ብዝተፈላለዩ ምኽንያታት ክብርታት ሕብረተሰብ ዘይሓለወ ክብረቱ ከኣ ይትንከፍ። ዝኾነ ሰብ ክጋገ፣ ዝበኣሰ ገበን ክፍጽም ይኽእል እዩ። ብሓልዮትን ብፍቕርን ክእረም ምስ ዝፍትን ግን ተጣዒሱ ብሉጽ ዜጋ ክኸውን ይኽእል እዩ። ንኣብነት ኣብ ከባቢና ሓደ ንፈልጦ ሰብ ብዝተፈላለዩ ማሕበራዊ ጸገማት ጸረ ሕብረተሰብ ዝኾኑ ተግባራት ክፍጽም ምስ ንርእዮ ተቐዳዲምና ነቃልዖ፣ ንሓምዮ፣ ንንፋስ ነውጽኦ፣ ብሜላ ኸኣ ነጥቅዖ። ብቐዳምነት ነቲ ሰብ ሓልዮት ዝመልእኽቱ ቀሪብካ ምዝርራብ፣ ናይ ቁጠባ ጸገም እንተለዎ ብዓቕምኻ ክትገብሮ እትኽእል ግዝያዊ ፍታሕ ምግባር። ነዚ ንምግባር ግድነት ሃብታም ምዃን ኣየድልየካን እዩ። ካብታ ዘላትካ ክትሕግዞ ፈትን። ከምኡውን ኣብታ ዘላትካ ግዜ ምስኡ ክተሕልፍን ክትዘራረብን ምስ ትፍትን ተስፋ እዩ ዝኾኖ። ፍቕሪ ዝተለገሰሉ ሰብ ፍቕሪ ሰብ ክስምዖን ናይ ፍቕሪ ስራሕ ክሰርሕን ከኣ ይኽእል። ዝኾነ ሰብ ገና ኣብ ንኡስ በደላት ከሎ ብቑዕ ዜጋ ክኸውን ከነዕርዮን ክንመርሖን ሓልዮትና ብምርኣይ ፍቕርና ንለግሰሉ። ፍቕሪ ምልጋስ ዝሓቶ ዋጋ ብዙሕ ኣይኮነን፣ ካብኡ ዝርከብ ዓስቢ ግን ኣዝዩ ብዙሕ እዩ። ተደጋገምቲ ምኽርታት ሳሕቲ ከም ምትእትታው ኣብ ውልቀ ናጽነት ገይሮም ይጥመቱ እዮም። መረዳእታና እንተዘይሰፊሑ በዚ ጠማምታ ክንሕጸር ዘይክገርመና ይኽእል እዩ። መንእሰይ ክሳዕ ክንደይ እዩ ምኽሪ ዘድልዮ? ብኣማኑኤል በርሀ ዝተዳለወ ጽሑፍ ኣብ ክሊ እዚ ነጥቢ ዝጥምቶ ኩርናዕ ኣለዎ። ሱዚ ብርሃን ኣብ መስመር ኣላ። መንእሰይ ክሳብ ክንደይ ምኽሪ ዘድልዮ? ስለምንታይ እዮም ሰባት ብደጊኦም ንደጌኻ ስለ ዝፈለጡ ጥራይ ከምዚ ይሕሸካ፣ ከምዚ ኣይሕሸካን እናበሉ ክውስኑልካ ዝደልዩ? ባዕልኻ ንዝፈጠርካዮም ሕልምታት ቀስ ኢልካ ባዕልኻ ክተግህዶምን ክተዕክኾምን እናተፋሓኳ ኣብዚ ዕድሚኦም ውለዶም እናበሉ ግዳይ ምብህራር ይገብሩኻ። ሓሪት ውሽጥኻ ክተጽሪ ብዘገምታ እናተጓዓዝካ ዓለም ብዓለማ ኣፈርክቡ ከም ዝተባህለት ሓቒኖም ሓቒኖም ኣብ ዝርግራግ ውሽጥኻ ከንብሩኻ ይህንደዱ። እንታይ እዚ ኩሉ ኣቕረብኩኻ ሓለኹኻ ዝብል ጭርሖታት? ኣብ ሓደ ደው ኢልካ ረጊእኻ ንኸይትሓስብ ደንጎኻ ዘህለልካ እናበሉ ነዋኒዎም ክሳብ ኣንፈትካ ዝጠፍኣካ ክትሕምበብ ይመኽሩኻ። እረ ናበይ እዩ እዚ ኩሉ ጸደፍደፍ? ሕደጉኒ ቃንዛ ውሽጠይ ክሰምዕ፣ ዝጎደመ ማሕረሻይ ከትብዕ እናበልካ መን ክሰምዓካ? ከምቲ ኣብ ጥንቲ ኣባሓጎታትካ ዝሓለምዎ ሕለም፣ ዝረኸብዎ ርኸብ፣ ሓድሽ ቁንቁኛ ኣይተስምዐና እናበሉ ካብ ሓድሽ ሕልሚ ዝርዕዱ በዚሖም። ሓድሽ ባህጊ ብጩቕ እንተበልካ ተሰራዕ፣ ተገፋዕ ዝብል ዓውታታት ካብ ኩሉ መኣዝን እናመጸ ማእዝንካ የጥፍኣልካ። ሕሹኽታ ውሽጥኻ ከይትሰምዕ ብናይ ደገ ጫቑጫቑታ ዝዓግቱኻ ይመስሎም'ሞ ወግሐ ጸብሐ ተኣኪቦም ከም ዝተቖርነ ብዕራይ ናብ ዝኣብል ተመለስ እናበሉ ነታ ዘይተፈጥረት ዓለምካ ከሎ ጌና ብፍርሒ ይጥምትዋ እሞ ብመንገዶምን ብምኽሮምን ከኣ ሓዳስ ግን ከኣ ኩሉ ሰብ ኣቐዲሙ ዝፈልጣ ዓለም ክትፈጥር ይደልዩኻ። ሓንሳብ ነታ ንሳቶም ሓዳስ ዝብልዋ ዓለም እንተ ኣቲኻያ ብድሕሪኡ ሕልምታትካ ድግምጋም ሕልምታቶም ከም ዝኸውን ስለ ዝኣምኑ ድማ ንዕኦም ምምሳልካ ደስ ይብሎም። እሞ ናይ በይንኻ ሓዳስ ዓለም ክትፈጥር ድዩ እዚ ኩሉ ፍርሒ? ንምዃኑ ሰባት ንዕግበቶም ክብሉ ድዮም ወይስ ንዕግበትካ እዮም ዝመኽሩኻ? ዝሕሸካ ንኽትመርጽ ዕድልን ግዜን ክሳብ ትስእን ከምዚ ግበር ናብዚ ኣብል ዝብሉ በዚሖም። ስለምንታይ እዮም ብዙሓት ሰባት ሓድሽ ፈልሲ ሒዝካ እንተርእዮምኻ ዝብርግጉ? ኣይትጸድቀልካን እያ፣ ኣይትፈርየልካን እያ ዝብሉ እምበር፣ ፈትኖ፣ ሓቢርና ንሪኦ፣ ንፍረ ይግበሮ ዝብሉ ተዋሒዶም። ኣብዚ ከለካ ፍቱን እንታይ ገደሰካ ኣብ ሓድሽ ፈተነ ትኣቱ ዝብሉ ጆቕጆቓት ፈቐድኡ ተዘርዮም። ሓድሽ ፍረ ክሳብ ዝፈሪ ዘጽቢ ትዕግስቲ ድዩ ተሳኢኑ? ውሽጥኻ ምእንቲ ኣነጺርካ ክትርኢ፣ ኣዒንትኻ እንተዓመትካ፣ ዓይነ ስውር ተቖጺርካ፣ ክንመርሐካ፣ ከነሳግረካ ዝብሉ ኣእምሮኻ ዘዕውሩ ሓለይቲ ይበዝሑኻ። ሕሹኽታ ውሽጥኻን ጻውዒት ሕልምታትካን ምእንቲ ክትሰምዕ፣ ኣእዛንካ እንተሸፈንካ እውን ሓመመ፣ ጸመመ እናበሉ የተኣኻኽቡልካ። ኣብ መንጎ ዕላልን ዘረባን ዘሎ ፍልልይ ዘስተብህልኳ ኣመና ውሒዱ። ዕላል ከም ዘሎ ኣብ ጽምዋ፣ ጽምዋ እውን ከም ዘሎ ኣብ ጫቕጫቕታ መን የስተብህሎ? ብፍቕሪ ዝቕለስ ጉዕዞ ህይወት ዘይፈጥሮ ተኣምር የልቦን። ድሕሪ ነፍሲ ወከፍ ንጥፈት ብፍቕሪ ዝተዋሕሰ ምስ ዝኸውን ውጽኢቱ ርግጸኛ መኸተምታ እዩ ዝረክብ። ድሕሪ ነፍሲ ወከፍ ዕዉት ሰብኣይ ሓያል ሰበይቲ ኣላ ዝብል ኣበሃህላ ካብ ክልዚ ዓንኬል ሓሳብ ዝፍንተት ኣይኮነን። ዝስዕብ ትሕዝቶና ኣብ ዛዕባ ዝብሎ ክህልዎ እዩ። መለስ ንጉሰ ኣብ መስመር ኣሎ። ብድሕሪ ሓደ ዕዉት ሰብኣይ ሓያል ጓል ኣንስተይቲ ኣላ። ኣብ ዓለምና መብዛሕትኦም ደቂ ተባዕትዮ ብናይ ደቂ ኣንስትዮ ኣፍቀርቶም ምኽንያት ናይ ግሩም ፈጠረኦም ዋናታት ብቕዓቶምን ክኾኑ በቒዖም እዮም። ደቂ ኣንስትዮ ናይ ብዙሓት ደቂ ተባዕትዮ ሚልዮነራትን ቢልዮነራትን ናይ ምዃን ምኽንያት ኮይነን እየን። ብርክት ዝበሉ ደቂ ተባዕትዮ ብናይ ደቂ ኣንስትዮ ኣፍቀርቶም ሓገዝ ናብ ዝለዓለ ናይ ሃብቲ ጥርዚ፣ ናይ ስልጣንን ዝናን ጫፍ በጺሖም እዮም። ብሓፈሻ ደቂ ኣንስትዮ ብመልክዐን ወይ ጽባቐኤን፣ ብፍልጠተን፣ ብተውህበአን፣ ብፍቕረን፣ ብተፈጥሮአን ወዘተ ናይ ብርክት ዝበሉ ደቂ ተባዕትዮ ህይወት ጣዕምን ናይ ምንባር ተስፋን ኮይነን እየን። ብርግጽ ንሓደ ሓደ ደቂ ተባዕትዮ ናይ ህይወቶም ሓደጋ ዝኾና እውን ምህላወን ኣይተዘንግዐን። ሰሪሖም ዝና ዝረኸቡን ሰብ ሃብቲ ዝኾኑ ዕዉታት ሰባትን ምድናቕን ምኽባርን ተፈጥራዊ ነገር እዩ። ኣብ ኣድናቖትን ክብርን ድማ ምፍታውን ምፍቃርን ይውለድ እዩ። ስለዚ ደቂ ኣንስትዮ ብሃብታማት ሰብ ዝናን ዕዉታት ደቂ ተባዕትዮ ምምራኸን ዘገርም ኣይከውንን። ደቂ ተባዕትዮ እውን ብተመሳሳሊ ኣገባብ ብሃብታማት ሰብ ዝናን ዕዉታትን ደቂ ኣንስትዮ ምምራኾም ዘድንቕ ኣይኮነን። ደቂ ተባዕትዮ እውን ብተመሳሳሊ ኣገባብ ብሃብታማት ሰብ ዝናን ዕዉታት ደቂ ኣንስትዮ ምምራኾም ዘደንቕ ኣይኮነን። ስለ ዝኾነ ብዙሓት ኣወዳት ንዘፍቀርወን ኣዋልድ ንምምራኽ ዝተፈላለየ ሜላ ይጥቀሙ እዮም። ናይተን ደቂ ኣንስትዮ ኣትኩረት ንምስሓብን ናይ ውልቆም ንምግባርን ኣበርቲዖም ክሰርሑን ዝተፈላለየ ፈጠራዊ ነገራት ክገብሩን ይረኣዩ። ብኡ መጠን ሃብታማት ሰብ ዝናን ዕዉታትን ይኾኑ። ብዘፍቀርወን ደቂ ኣንስትዮ ተለዓዒሎም፣ ከምኡውን ንዘፍቀርወን ደቂ ኣንስትዮ ንምምሳጥ ዓበይቲ ዝናታት ዝተጎናጸፉ፣ ዝፈጠሩን ዝሰርሑን ብኡ መጠን ዝኸበሩን ዝና ዝረኸቡን ኣዝዮም ብዙሓት እዮም። ብምኽንያት ምፍቃር ደቂ ኣንስትዮ ዝተሰርሑ ዓበይቲ ስራሓትን ስነ ጥበባዊ ምህዞን ዝተወሰኑ ክንርኢ ኢና። ኪንዮ ፌስቡክ፣ ኣብዚ ሕጂ እዋን ካብ 1 ቢልዮን ንላዕሊ ተጠቀምቲ ዘለውዎን ንብዙሓት መንእሰያት ናይ ምፍቃርን ምምርዓውን ምኽንያት ዝኾነ ፌስቡክ ዝተፈጥረ ኣብ ለካቲት 4 2004 ኣብ ሃርቫርድ ዩኒቨርሲቲ እዩ። ፌስቡክ ብምፍጣር ኣብ ንኡስ ዕድሚኡ ቢልዮነር ዝኾነ መንእሰይ ማርክ ዙከርበርግ ነቲ ንህዝቢ ዓለም መራኸቢ ዝኾነ ፌስቡክ ዝፈጠሮ ንዝፈትዋ ጓል ኣንስተይቲ ንኽማርኽን ኣብ ኣዕሩኽቱ ተቐባልነት ንምርካብን ኢሉ እዩ። እዛ ንማርክ ዙከርበርግ ኣብ ልቡ ኣትያ ዓቢ ነገር ንኽፈጥር ዝደረኸት ጓል ኣንስተይቲ ናይ ቻይናን ቪየትናምን ትውልዲ ዘለዋ ፕሪስላ ቻን ዝተባህለት መንእሰይ እያ። ማርክ ምስ እዛ ንሃብቲ ዝደረኸቶ ፕሪስላ ቻን ኣብ ጉንበት 19 2012 ቃል ኪዳን ኣሲሩ። ኪንዮ ሞናሊዛ፣ ንብዙሓት ስነ ጥበበኛታት ናይ ፈጠረኦም መበገሲ ብዘይ ጥርጥር ደቂ ኣንስትዮ እየን። ብፍላይ ደቂ ተባዕትዮ ናይ ስነ ጥበቦም ዕቤት ወይ ድማ ኪንዮ እቲ ጥበቦም ደቂ ኣንስትዮ ኣለዋ። ኣዝያ ህብብትን ብዙሕ ዝተዘርበላን ናይ ዓለምና ፍልጥቲ ቅብኣ ሞናሊዛ ንምቕባእ ስነ ጥበበኛ ሊዮናርዶ ዳቪንቺ 3 ዓመታት ወሲዱሉ እዩ። ኪንዮ እዚኣ ጽብቕቲ ቅብኣ ዘላ ጓል ኣንስተይቲ ሊሳ ግራንዲን እያ። እዛ ሰብ እዚኣ ኣብቲ እዋንቲ በዓልቲ ሓዳር ትኹን እምበር ዳቪንቺ ብፍቕራ ይሳቐ ምንባሩ ይንገር። ኪንዮ ሙዚቃ፣ መብዛሕትኦም ደቂ ተባዕትዮ ዘዝይምዎ ዜማታት ንጽባቐ ደቂ ኣንስትዮ ዝውድስ እዩ። ደቂ ተባዕትዮ ካብ ዘዝይምዎ ዜማታት ደቂ ኣንስትዮ ደረኽቲ ሓይሊ ካብ ዝኾና ብዙሕ እዋን ኣሕሊፉ ኣሎ። ቢትሆቨን ካብ ዝተጎናጸፈን ሓያሎ ስርሓት ሓንቲ ዝኾነት ሙንላይት ሶኔታ ዝተባህለት ውጽኢት ሙዚቃ እያ። ቢትሆቨን ጉሊታ ጉቺያርድ ምስ ዝተባህለት መልክዐኛ ጓል ፍቕሪ ሒዝዎ ነበረ። ፍቕሪ እዛ ጓል ተዘይሕዞ ነዚ ኣገራሚ ሙዚቃ ኣይምፈጠረን ይበሃል። ዘ ቢትልስ ዝተባህሉ እንግሊዛውያን ናይ ሙዚቃ ባንድ ክሳብ ሎሚ ናይ ዓለምና ቁጽሪ ሓደ ባንድ እናተባህሉ ዝጽውዑ ዘለዉ ባንድ እዮም። እዞም ባንድ እዚኦም ኣብ ፍቕሪ ዘተኮሩ ብርክት ዝበሉ ስርሓት ሙዚቃ ኣበርኪቶም እዮም። ናይታ ባንድ መራሒ ዝነበረ ድምጻዊ ጆን ሌነን ዝተጻወታ ውማን ዝተሰምየት ታሪኻዊት ደርፊ መበገሲ ዝኾነት በዓልቲ ቤቱ ዮኮ ኦና እያ። ኣብ ናይ ሙዚቃ ዓለም ዓቢ ሽያጥ ዝረኸበላ ተባሂሉ ዝንገረላ ካንድል ኢን ዘ ዊንድ እያ። ኤልተን ጆን ነዚኣ ሙዚቃ ኣብ 1973 ክሰርሓ ዝኸኣለ በዓልቲ ዝና ኣሜሪካዊት ተዋሳኢት ማርሊን ማርሎ ብፍቕሪ ስለ ዘዕበደቶ እዩ። እዛ ደርፊ እዚኣ ልእልቲ ዲያና ምስ ሞተት እውን እንደገና ንኽብራ ኢሉ ኣብ 1997 ተጻዊትዋ ነይሩ። ናይ ተዋሳእቲ ድማ ኣዲኦም ትቑጸሮም ኢልካ ምሕላፍ ይሓይሽ። ኪንዮ ታጅ መሃል፣ ብዓቢ ጥበብ ዝተሰርሐ ናይ ፍቕሪ ሓወልቲ። ህንዳውያን ዝምክሕሉ ናይ ዓለምና በጻሕቲ ዝውሕዝሉ ውድብ ሕቡራት ሃገራት ናይ ዓለም ቅርሲ ኢሉ ዝንከባኸቦ ዓቢ ናይ ዓለምና ህንጻ እዩ ታጅ መሃል። ሊብያ፣ ቻይና፣ ባንግላደሽ፣ ማሃራሻትን ኣሜሪካን ኣብ ከተማታቶም ንዕኡ ኣምሲሎም ዝሰርሕዎ ህንጻታት ምህላዉ ነዚ ጥበብ ዘለዎም ኣድናቖት ይገልጽ። ዝተፈላለዩ ናይ ዓለምና ፍቑራት ኣብዚ ቦታ ብምኻድ ፍቕሮም ዘለዓለማዊ ምዃኑ ዝገላለጽሉ ናይ ፍቕሪ ሓወልቲ እውን እዩ። ንጉስ ሻን ጃሃንን ንግስቲ ሙምታዝ መሃልን ኣዝዩ ብርቱዕ ፍቕሪ ዝነበሮም ሰብኣይን ሰበይትን እዮም። ንግስቲ ሙምታዝ መሃል መበል 14 ውላዶም ክትወልድ እንከላ ብድንገት ህይወታ ሓለፈ። ንጉስ ሻህ ጃሃን ብሞት በዓልቲ ቤቶም ኣዝዮም ተጎድኡ። ንሓደ ዓመት ዝኣክል መሪር ሓዘን ምስ ኣሕለፉ፣ ነታ ካብ ልቦም ዘፍቅርዋ ዝነበሩ በዓልቲ ቤቶም መዘከርታ ዝኸውን ኣብ ዓለም መወዳድርቲ ዘይብሉ እጹብ ድንቂ ሓወልቲ ክሰርሑላ ሃቀኑ። ካብ ህንዲ፣ ቱርክን ኢራንን ኣለዉ ዝተባህሉ ናይ ህንጻ ክኢላታት ብምእካብ ኣብ 1632 ክሃንጽዎ ጀመሩ። ድሕሪ 19 ዓመታት ዝወሰደ ናይ ምህናጽ መስርሕ፣ ንጉስ ሻህ ጃሃን ብፍቕርን ብልቦምን ዝሓሰብዎ ህንጻ ጸቢቑን ማዕሪጉን ተዛዚሙ ምስ ረኣይዎ ብንብዓት ጠመትዎ። ንጉስ ሻህ ጃሃን ንበዓልቲ ቤቶም ፍቕርን ሓወልትን ታጅ መሃል ሃኒጾም ምስ ወድኡ፣ ድሕሪ በዓልቲ ቤቶም ነዊሕ ኣይጸንሑን። ምስ ዓረፉ ኣብ ጎኒ በዓልቲ ቤቶም ኣብ ታጅ መሃል ዝርከብ መካነ መቓብር ተቐብሩ። እዚ ናይ ፍቕሪ ሓወልቲ ናይ ዓለምና እቲ ዝለዓለ ህያብ ፍቕሪ ተባሂሉ ይፍለጥ ኣሎ። ዝኸበርኩም ተኸታተልቲ መደብና፣ ምስ ትሕዝቶታት መደብ መንእሰያት ዕጉብ ምክትታል ተሕልፉ ክትህልዉ ሰብ ተስፋ ኢና። ኣስዒብና ምስትምቓር ናይ ሓንቲ ጣዕመ ዜማ ክነስዕብ። ዘለኽዮ ቦታ ስቓይ ገዲፍክለይ ዓቢ መዘከርታ። ኣብ ኢኺ ሰፊርኪ ዘለኽዮ ቦታ ስቓይ ገዲፍክለይ ዓቢ መዘከርታ። ጉዕዞ ክንጓዓዝ ከነርሕቕ ዓዲ ብሓንሳብ ሓለፍና እዚ ኩሉ መንገዲ። ጉዕዞ ክንጓዓዝ ከነርሕቕ ዓዲ ብሓንሳብ ሓለፍና እዚ ኩሉ መንገዲ። ስደት ኣተናዮ ረኣና መከራ፣ ጽምኣት ጥሜት፣ ቋንቋ ኩሉ ብሓበራ። ኣበይ ኢኺ ሰፊርኪ ዘለኽዮ ቦታ? ኣበይ ኢኺ ሰፊርኪ?